مودة كبر بريزيدنت مش كله كبيت تصابوتات حيل ما خاتئون زيت كمي أو شتن وصان زركب حفاش زبير تران حيلتات مكلخالون تم حلالفهم الأختي مالت انتاي كنت صبان كنقبرن كم زقبا كم ون ناي حوارو هاجراوس أمانة تسفاتاتنا أمل كيت كاختب له تدل نجار طلع عدل كنبك ብዙሕ ግዜ እቲ ተመክሮ ኢልና ንዛረብ እንዲና ናይቲ ህዝቢ ሓይሊ ኣብ መድረኽ ብመድረኽ ንዝነበሮን ዝፈልጦን ኣነ ምስ ካልእ ህዝብታት ብዙሕ እንዲና ንርኢ ናይ ደገ ተዓዘብቲ ብዛዕባ ናይቲ ህዝቢ ባህርያት ንሕና ምናልባት ናይ ውሽጥና ስለ ዝኾነ ሓንሳብ ብስምዒት ሓንሳብ ናይ ብሓቂ ብነድሪ ንዛረበሉ ጉዳያት ኣሎ ግን ብዙሓት ተዓዘብቲ ብደገ ናይ ህዝቢ ኤርትራ ሃገራውነት ኣምልኾት እዩ ካልቲ እዩ ከምኡ ካልኦት ህዝብታት የለን ይበሃል أنا زي قال عينت نايت هزبي عصرت وحمشت عمتات درعنايو بزي نايت هزبي مخته أي برعنا ما لهم زغينو ناي قدا تمال تفسم مالتنا كل تشعن ساعتان بخمي من قدينا أبزح حجي ذلنا درجة بسحنا كل ملكعتنا شرحي حدا بحدا تزارب ولا تغيلها أو كد مزي شرحتات زي كم عرة دويلو زمكة تماني ريعنات منقستي منستري من محدارات زغانا نقر تزارب تغيلها حزبي ايونازي كم دي ندل عرة مكيتوه قصالي لبوا رباطات كتقرب إليها اتي فتنتات كقارص كونن مس قبصت مس عقل صبت من بليسو خحي لخيل ابتي مخته مطرطر كونن ويا ابتي مختس في تقربنا دا صنيحنا خين خون كين دهلل دا ديكونه كينو خحلف كخيل الله انا اتي بجبري زمسكورو حيلي نايت حزبي ناب كلتشان 14 نكون 15 بزبرت عمن قدي ك بصراحه لهم زلوهم الزخخار تراي زخا حفش او لبوات راي زي كنا بخمي كمي من قدي ابز جنبار زفت جنبارتي كما يريخم كدلو صبوق تمها غيركا صفف مدبات كله كخيل الله من البات كم لمود كل جزء تحلف لبوا وي مزخاخري بجبرجن كابزا حجي ناي لو ما 11 عمت ناتواز لنا خصاب ناي كلتشين 14 اب ذم مقدمه تقسكم زباو على ما خناتات مجبات عبللا امتاي كناتات كم دلور إنا لنا اب قلولا ويدل نايزو كله أسرع عمتات عالم كن جبتا إنا هنقصاصرا إنا زو ودادرنا حيل غولي بلون تكنولوجي بصور بمال بتفلالي صلواتات ددارجنا غولي بلون تباهيلو زي تبقس عندرا أم انت بصيحو دهيلكا أنا هذا خبط مرآياتاتو ناي منقستي أمريكا عدا ناي 10 تريليون يو وزغل عندرا انت يا شعيب انت تباهيلو كتجبت الكا تبقيسكا اموداتا بعدا نحرت اللطات كوينكا تعويته عبي جبيته تبلاي نغزار سو زحجر ريو دلنا قلولاواتا وشت زوبانا دفتره دلو بدوتات نابي قصنا إنا نخيد دلنا نام مسغاغر إنا نخيد نزو خناتات بغبو تغنزيبو تهزبي تفلالي اكالات نايت منقس محدارات بحال دلو خسرحلو كخيلالو امونغو انا تي قصالي اخيباتات وي ركبات وي قال محتتات كايد دلوخا تنقحات اندي تمسرتو
ፍልጠት እዩ ብዙሓት ብንፋስ ዝነፍሱ ዘረባታት ማእለያ ይብሎምን ውልቃውነት ንምንጋስ መመሊስካ ንኣሽቱ ሽግራት ናይ መነባብሮ ናይ ሓደ እናበልካ መመሊስካ እናሰራሰርካ ነቲ መኸተን ንምልሕላሕ ዝግበር ፈተነታት ብዙሕ እዩ ሕጂ ንዓታቶም ካብ ዓቕሞም ንላዕሊ ተዓቢኻ ክትዛረበሎም ግቡእ ኣይኮነን ቀለልቲኦም ንኣሽቲኦም ኣይጠቕሙን እዮም ኢልካ ምምስጋርካ ግን ኩላቶም ኣብ ክፉት መኣዲ ክዝረበሎም ኣለዎ ኣነ ምናልባሽ 3 መዓልቲ ቃለ መሕትት ገይረ ኣለኹ ካልኦት ዝምልከቶም ኣካላት መፅኦም ዝያዳ ቃለ መሕትት ክገብሩ ይኽእሉ ኣለዎም ንነፍሲ ወከፍ መድረኽ ንነፍሲ ወከፍ ጉዳይ ከመይ ጌርና ኢና ንምክቶ ወይና ነፂርና ክንፈልጦ ክንክእል ኣለና ዋላቶም ንኣሽቱ ዝመስሉ ትማሊ ከምዚ ይብሉ ብዙሕ እዩ ትዝረብ ዘረባ ምናልባት ህዝባዊ ሰራዊት ከምዚ ኢሎም ፀዊዖም ስራሕ ከሎ ትባህልስ መን ኢሉ ብሓደ ስለምንታይ ኢኻ ከምኡ ኢሉ እንታይ ይገልፅ ንሱ ንገዛ እርሱሲ ቤላቤሎ ተባሂሉ እናበለ ዝኸይድ ዘይኮነ ብፍላይ ኣብቶም ዓበይትን ኣገደስትን ዝበሃሉ ጉዳያት ፍልጠት ናይ ሰባት ማዕረግ ክኸውን ክኽእል ኣለዎ ድሕሪኡ ከዓ እቲ ሰብ ናይ ምምክኻት ዓቕሙ ኣሕይሉ ኪኖ እቲ ብድሆታት ክኸይድ ኣለዎ እሞ ኣነ እዚኦም ኣገደስቲ እዮም ባህላየ ምናልባት ሓይልታት ምክልኻል ኩሉ ግዜ ንዛረበሉ ዘረባ እንዲሁ ሓይልታት ምክልኻል ክንብል ከለና ሲ ኣብ ግንባራት ዘለዉ ናይ 3 ግንባራት ናይ ተወርወሪ ኣሃዱታት ናይ ህዝባዊ ሰራዊት ጥራይ ኣይኮነን ኩሉ መንግስቲ ዝሰርሕ ዘሎ ኩሉ ኣብ ትሕቲ ናይ መንግስቲ መዝገብ ዝሰርሕ ዘሎ ዝኸፍሎ ዘሎ መስዋዕቲ ክንርድኦ ክንክእል ኣለና ብፍላጥ ብንቕሓት ዝግበር ዘሎ መስዋዕቲ እቲ ናይ መነባብሮ ብድሆት ተፈላለዩ ካልኦት ብድሆታት እውን ከም ኩሉ ህዝቢ ማዕረ እዩ ኢልና ክንዛረብ ኣይንኽእልን ኢና ኣብ ኣይቲ ኣብ መነባብሮ ኣብ ክራይ ኣብ ተፈላለዩ ንህይወት ዘድልዩ መሰረታውያን ጠለባት ናይ ምምላእ ዘጋጥሞ ዘሎ ሰዊ እዩ ዝኸይድ ዘሎ ኣብ ውሽጢ እቲ መኸተ ኣብ ውሽጢ ሃገር ምህናፅ ዝካየድ ዘሎ ስራሕ ነቲ ዝሰውዐ ሞስኡ ክትምነየሉ ቀሊል ነገር ኣይኮነን ነቲ ዝገብሮ ዘሎ ከዓ ሪኮግናይዝ ክገብሮ ክትክእል ኣለካ ስለዚ ኩሎም ኣብ ሰራዊት ዘለዉ ኣብ ናይ መንግስቲ ሚኒስትሪታትን ምሕዳራትን ዘለዉ ኣብ ተፈላለየ ናይ ህንፃ ስራሓት ናይ ልምዓት ስራሓት ዝዋፈሩ ዘለዉ መንእሰያት ብሽም ሃገራዊ ኣገልግሎት ኣብ ነንበይኑ ከባቢታት ዝርከቡ ዘለዉ ከዓ ምስጋናስ ግቡኦም ጥራይ ዘይኮነስ ኪንኡ እውን ስለ ዝኾነ ነዞም ንብሎም ዘለና መድረኻት ክንሰግሮም ነቲ እንዛረበሉ ዝፀናሕና ወይ ዝቐነና ናይ 3 መዓልቲ ርእስታት ግቡእ ክሰርሕ ምእንቲ ብጀካ እቲ ናይ ህዝቢ መልእኽቲ ምትሕልላፍ ንኹሉ ግዚኡ ሰዊኡ ውልቃዊ ብሕታዊ ረብሓታቱ ንቅድሚት ከይበለን ድሕሪት ደርቢዩ ዝሰርሕ ዘሎ እውን ካብቲ ዘለዎ ናብ ዝሓየለ ቦታ ክኸይድ ምእንቲ ብጀካ ምስጋና ኣብ መንኩብካ ወይ ማእገርካ ተሰኪምካዮ ዘለካ ሓላፍነት ዋላ ተኸበደ ተፃዊርካዮ ተጓዓዝ ዝባል እውን ግቡእ ይመስለኒ ራይሞ ክቡር ፕሬዝደንት ንሰለስተ ተኸታተልቲ መዓልታት ዝሃብካና ሰፊሕን ዝርዝራውን መብሪ ብስም ኩሎም ተዓዘብቲ ነመስግነካ ይቀኒየልና